ጌርካ ሰፊሕ መሬት ኤረትራ፣ ጎላጉል ስንጭሮ ናይ እትዋ ስፍራ፣ ኣደ ብዙሕ ሰላም ዝኸበርኩም ተኸታተልቲ ነጸብራቕ ቲቪ፣ ሕጂ ድማ ኣብ ገርግሱም ኢና ዘለና። እቲ ቫይብ መቸም እቲ ሙድ ናይ ህዝቢ ከም ትርእይዎ ዘለኹም ኣብ ምዝንጋዕ ኣብ ደስደስ እዩ ዘሎ። ኣጋጣሚ ሓንቲ ኣዚና ነኽብራ ሓፍትና ኸኣ ካብ ወጻኢ ሃገር ዝመጸት ኣብዚ ጎኒ ኣላ። ብሽማ ከተላልየና እያ፣ ብዛዕባ ዝህሉ ኩነታት ከኣ ክትዕልና። መጀመርያ እንኳዕ ብደሓን መጻኺ። እንኳዕ ደሓን ጸናሕኪ። ሙሉእ ሽምኪ ክትነግርና? ኣነ ሹሻን መኮነን ይበሃል። ተቐማጢት ናይ ጀርመኒ፣ ኣብ ፍራንክፈርት እየ ዝቕመጥ። ካብ ፍራንክፈርት እየ መጺአ። ዓርቢ ንኮ ኣትየ፣ ተኺለ ኸኣ ናብዚኣ ማሳዋ መጺአ ማለት እዩ። ብጣዕሚ ጽቡቕ። ሹሻነይ፣ እስከ ከመይ ኣሎ እዚ ሙድ? ብሓፈሻ ጽምብል ስርሒት ፈንቅል ንምጽንባል እዩ ኩሉ ሰብ ኣብዚ ወሪዱ ዘሎ። ከመይ ኣሎ እዚ ጽምብል? ብጣዕሚ፣ ብጣዕሚ ደስ ዝብለካ ጽምብል እዩ። ናይ ኣነ እኮ ዓመት ዓመት እየ ዝመጽእ፣ ግን ሎሚ ዓመት ከኣ በቃ ካብ ናይ ዓሚ ዕጽፊ ዕጽፊ እናኾነ እዩ ዝመጽእ ዘሎ። ብጣዕሚ ደስ ዝብለካ እዩ። ንሕና ኸኣ ኩልኹም ደስ ይብለና። ጽቡቕ። ብሓፈሻ ምስቲ ወይዘር እውን ኣብዚ ግዜ እዚ ዝሓሸ እዩ። ኣብ ምጽዋዕ ክትመጽእ ከለኻ ኩሉ እቲ ቫይብ ምስ ህዝቢ ኣብ ደገ ዝነብር፣ ኣብ ውሽጢ ሃገር ተጋደልቲ ዝነበሩ፣ ኣብቲ ስርሒት እውን ዓቢ ኣበርክቶ ዝገበሩ ዘለዉ ክትሪኦ ከለኻ ንዓኺ ከም ሰብ ዝያዳ ንክትመጺ እውን ዝድርኸኪ ነገር እንታይ እዩ? መግለጺ ከማን የብለይን። ማለት ብጣዕሚ ደስ ዝብለካ እዩ። ካብቲ ዝነበረ ስጋብ ሕጂ እንዳማዕበልና እንዳጸበቕነ ዕጽፊ ዕጽፊ እንዳኾነ እዩ ዝመጽእ ዘሎ። ደስ ይብለካ በቃ። ኩሉ ግዜ ከማን ከም ዝተትኾነ እየ ድብል ኣነ። ጽቡቕ። እሞ በዚ ኣጋጣሚ እንታይ ዮሃና ትብሊ? ዓቢ በዓል እዩ። ዳርጋ መዓስ መጺኺ? ዓርቢ። ዓርቢ መጺኺ? ንኮ ሰዓት 6 ኣትየ ካብ ጀርመን ማለት እዩ። ተኺለ ኸኣ ናብዚኣ መጽየ። ንምጽንባል ማለት እዩ። በቃ ንጽንባል። ክትቅንዪ ኢኺ እሞ? ክቕንየ፣ ንኣስመራ ክወርድ እየ ጽባሕ። ጽቡቕ፣ ብጣዕሚ ደስ ዝብል እዩ። ደስ ዝብል ብጣዕሚ። እስከ ብሓፈሻ ኣብ ደገ ትነብሩ ኤርትራውያን ነዚ ኣጋጣሚ ብኸመይ ትርእይዎ እስከ? ኣብ ቦታኹም ኮይና ኸኣ ንሕና ክንሪኦ ደሊ እንዴ? ከመይ እሞ ክብለኪ፣ ማለት ብጣዕሚ ድሃርፎ ኩሉ ሰብ። ሕጂ ኸማን እቲ ሰብ ትምህርቲ ስድራ ቤት ገለምታ ስለ ዝኾነ እዩ እምበር ኩሉ ናብዚ ክመጽእስ ኣይምጸልአን ነይሩ እየ ዝብል። ብጣዕሚ ደስ ዝብል እዩ። ሎሚ ዓመት ከኣ እሞ ዕጽፊ ኮይንና ኢና መጺና። ዕጽፍታት ኮይኑ እዩ መጺኡ ዘሎ። መጺኡ ብዝሒ። ብጣዕሚ ደስ ዝብል። ሹሻነይ፣ እሞ ርሑስ በዓል ይግበረልና። ዓመት ዓመት ንስኹም ከኣ ከምዚ እናበልኩም ብብዝሒ እንዳተዓጻጸፈ ከም ትመጹ በዓልቲ ሙሉእ ተስፋ እየ። ኣሜን። ርሑስ በዓል ይግበረልና። ኣሜን። ርሑስ በዓል ንኹላህና ይግበረልና። ዮሃና ትብልዮ ተሎ ከኣ በዚ ኣጋጣሚ ንዓኻ ዕድል ክበኪ። ዮሃና ንኹሉ፣ ንኹሉ ኤርትራዊ። የቐንየለይ። ሹሻነይ፣ ኣዝየ ዘመስግነኪ። ጽቡቕ፣ thank you። ደስ ዘብል፣ ብጣዕሚ ደስ ዘብል። ቶሚ ግራንደ ክልበሶ ከመይ ደሓን ዲና? ፈንቅል ፈንቅል እያ ዘላ። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ትርእዩኒ ዘለኹም ምስ ስነ ጥበባዊ ድምጻዊ ቶማስ ኣሰፋው እየ ዘለኹ። ቶማ ሓወይ፣ እንኳዕ ደሓን መጻኻ። እንኳዕ ደሓን መጻኺ ድዩ ዝበሃል? እንኳዕ ደሓን ጸናሕኪ። እንኳዕ ደሓን ብሓባር መጻና። እንኳዕ ብሓባር መጻና። ከመይ ኣሎ ቫይብ እስከ? ዋእ፣ ትሪኦ ኣለኺ፣ ዓቐን ዘይብሉ ህዝቢ እዩ ዘሎ። ብጣዕሚ ፌስቲቭ ነገር እዩ። ከምዚ ኣዝዩ ሕጉስ እዩ ዘሎ፣ ደስ ይብለካ። ነለኪ ተጻቒጥና በቃ ዋላ ሴድያ ንባዕሉ የለን። ብዙሕ ነጋዲ ኣሎ፣ ብፍላይ እንድዒ ናይ ሎሚ ዓመት ካብ ዝሓለፈ ዓመት እንዳወሰኸ ክኸይድ ኣሎ። እስከ ከም ስነ ጥበባዊ ኸ እንታይ ሙድ ፈጥረልካ እዚ ነገር ገለ በለና። ንባዕሉ እንታይ ኣሎ መስለኪ፣ ከምዚ ብጣዕሚ እዩ ዘሕዝነካ። ኤርትራዊ ዝሃለወ ሃልዩ፣ ንጽቡቕ ናይ ዓዱ ፌስታ ናይ ዓዱ ፌስቲቫል ኢሉ ክጽምብል ማለት እዩ። ብዙሕ ነጋድያን መጺኡ ብፍቕርን ስኒትን ተሓባቢሩ ብዘይ ዝኾነ ጸገም፣ ዝኾነ ሽግር ክሳብ ሕጂ ዝረኣናዮን ዝሰማዕናዮን ነገር የለን። ኩሉ ኣብ ሓጎስ ኣብ ፈንጠዝያ እዩ ዘሎ። ከም ሰብ ከኣ ምሻሎ ከምዚ ዘይውዳእ፣ እንተዘይውዳእ ኢልና በቃ ስቕ ኢልና እሞ ኣንሕና ስቕ ኢልና ክንሰርሕ በቃ። ኣብዚ ባይዘወይ ጽቡቕ ነገሩ ንሓደ ሓደ ምንቅስቓስ ናይ ሰብ ክትርኢ ከለኻ ዝኾነ ነገራት እዩ ኣብ ሓንጎልካ ዝመጸልካ። ሕጂ ከምዚ ነዚ ህዝቢ እዚ ኣገልጊልካ ሰሪሕካ ገለ ዝውዳእ ኣይኮነን እንጂ ደሓን ሕጂ እዝን እዝን እንተበልና እኮ ትርጉም የብሉን። ኣብ መጻኢ ግን ደሓን። ጽቡቕ። ብሓፈሻ ከኣ እቲ ቀንዲ ነገር፣ ነዚ ስርሒት ክውን ዝገበሩ ጀጋኑ ስውኣትና ዓቢ ታሪኽ ነዲቖም እዮም። ማለትሲ፣ እቲ በዓል ብፈስታ ጥራይ ዝዛዘም ኣይኮነን መስለኒ። ዓለ ሕድሪ እውን ዘሰክም ኮይኑ ይስማዓኒ። እንታይ ትብል ብወገንካ ኣብዚ ጉዳይ? ሓደ ነገር እኮ፣ እዚ ዘለናዮ ቦታ ይኹን ብዓቢኡ እዛ ዘለናዮ ሃገር፣ እዛ ምጭውቲ ዓድና ኤርትራ፣ ብፀወታ ብገለ ዘይኮነስ ብደም ደቃ፣ ብመስዋእቲ ደቃ፣ ብስንክልና ደቃ፣ በረኻ ዝሓደሩ ደቃ ዝመፀት ሃገር እያ። ብሓፈሻ ክትሪኦ ከለኻ፣ ኣብኡ ከለኻ ነቲ ናቶም ዝሓለፍዎ እንዳዘከርካ እንዳተደሰትካ ኣብ መትከሎም ኣብ እግሮም ረጊፅካ ፅባሕ ንግሆ እንታይ ትሰርሕ? ምኽንያቱ ጀነሬሽን ብጀነሬሽን እዩ ዝተኻኻእ። እሶም ናይ ገድሊ ጀነሬሽን እዮም። ኣንሕና ኸ እንታይ ንገብር? ከኣ ንባዕሉ እዚ ሓደ ዓቢ ዕዮ ገዛ እዩ። ምኽንያቱ እዚ ደኣ ኸፊልና ዘሎ እሶም ዝገበሩልና ክነመስግን ብሓበን ክንዝክሮም። ናይ ብሓቂ። ሓዚንካ ገለ ተምፅኦ ነገር የለን። ጀጋኑ ስለ ዝኾኑ ተሰዊኦም ሰንኪሎም ደምዮም እዚ ረኪቦምና ኣለዉ። ኣንሕና ኸ እንታይ ንገብር? እቲ ዝዓበየ ግዴና እዩ ዝተርፍ። እቲ ቀንዲ ደምፀካ ናብዚ ዋላ ሽሕ ግዜ ንኽብርን ዝኽርን ናቶም እኳ ተኾነ፣ ግን ብዓቢኡ ብሓበን ስለ ዝዝክሮም፣ ወርዒኻ ኣፍ ልብኻ ነፊዕኻ፣ ሃገር ኣለካ፣ ባንዴራ ኣለካ፣ ኤርትራዊ ኢኻ። እዚ ጸጋታት ባሕርና እዚ ትርእዮ ኣለኻ። ብመን ኢኻ ጻዕዳ፣ ሰማያዊ፣ ጽሩይ በቃ። እዚ ጨው ማይ ጥራይ ኣይኮነን ዘለዎ፣ እዚ ክንደይ ደም ፈሲሱ። እዚ ባሕሪ እዚ ንኽመጽእ ንኽርከብ ብደም ናይ ጀጋኑ ዝመጸ እዩ። ዛትስ ዋይ ከኣ ሕጂ ነቲ ተረኺቡ ዘሎ ብሓጎስ ተሓቋቒፍና ብፍቕሪ ብስኒት ጽባሕ ንግሆ ሎሚ ዓመት እዚ ንሓልፍ ኣለና፣ ዝመጽእ ካብ ዝበልጽ። እዚ ግን ፈንጠዝያ ጥራይ ገለ ዘይኮነ፣ ሕድሮም ተቐቢልና እንታይ ክንገብር ኣለና እውን ኣብ ርእስና እንዳሓዝና ማለት እዩ። ንመጻኢ ኸኣ ኢንሻላ ዓድና ለምለም ትኾነልና፣ እዚ ዘለናዮ ኸኣ ካብዚ ዝበልጽ ክኸውን። ቴንክ ዩ፣ ቴንክ ዩ ቶሚ ሓወይ፣ ጽቡቕ ጌርካ ገሊጽካዮ ኣለኻ። ርሑስ በዓል ይግበረልና። ቅኒ ዲኻ ወላ ከመይ እዩ እዚ ጉዳይ? ዋ፣ ተቐኒኹምናስ ክንቅኒ። ንቕኒ እምበር፣ ኣነስ ኣርባዕተ ግዜ ብዓመት ተትኸውን እዛ ባጽዕ ዝብል ዘለኹ በቃ። ደሓን ባዕልና ከምኡ ንገብራ ኢና። እ? ባዕልና ከምኡ። ዌዘር እንዳቐየርና። እንዳቐየርና፣ ኣብ ወርሒ 2 ብረስና ኣብ ገለ ገለ። ቴንክ ዩ፣ ቴንክ ዩ ቶሚ ሓወይ። በቃ፣ ጽቡቕ ናይ ምዝንጋዕ ግዜ። ቴንክ ዩ። ኣራይ፣ እሺ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። የላ ዶ? ከመይ? ሰላም ድዩ? ሰላም። ደሓን ዶ? ሰላም ድዩ ኩሉ? ኣብ መንጎኹም ዶ ክንከውን? በዚኣ ክኸውን እየ። ሕራይ እምበኣር ዝኸበርኩም ተዓዘብትና፣ ዑደትና ጌና ቀጻሊ እዩ ዘሎ። ንመን ረኺብካ ንመን ኢኻ ክትገድፍ ኣብዚ ቦታ? መቸም ዳርጋ ኩሉ ትፈልጦ፣ ኩሉ ኣበርክቶ ኣብ ጥበብ ይኹን ኣብ ዝተፈላለየ ንጥፈታት ናይዛ ሃገር ዝገበሩ ዜጋታት እዮም ኣብ ከባቢየይ ዘለዉ። ንሓደ ኣዕሊለ ኢለ ከይወዳእኩ በቲ ሓደ ሓደ ረክብ ከማ እንዳበልኩ ኣጋጣሚ ካብ ወጻኢ ሃገር ዝመጸት፣ ገዲም ስነ ጥበበኛ ሄሉ ኣብ ጎነይ ኣላ። ሙሉእ ሽምኪ እስከ ንህዝቢ ኣላልዮ። እቲ ቀደም ዝፈልጠኪሲ ገጻ ተቐይሩ ብለኪ ኣሎ። ኣይ ኖ፣ ረጊደ። ረጊድኪ ፈሪ። ሄሉ እንኳዕ ደሓን መጻኺ። እንኳዕ ደሓን ጸናሕኪ፣ ሽኮር። ካበይ ሃገር ኢኺ መጺኺ? ኣነ ኣሜሪካ እየ ዝቕመጥ፣ ላስ ቬጋስ። ኦኬ። ያ። ኣኽቢድክለይ ከኣ። ኣይ፣ ኖ፣ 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 ኖ። ነዊሕ ግዜ ኮይኑ፣ ኣነ ንባዕለይ ብቐዳማይ ኣብ መገዲ ምስ ተራኸብና ሰንቢደ። ከምዚ ፊልም ዝርእየኪ ዘለኹስ ሃንደበት፣ ዋእ፣ ሪኣ ዶ ቀንኹም እንዳ ኣብዛ ናይ ሚርያም ምስግና ፊልም ሃንደበት ዳቤን ነጢዋትኒ ይብል ነይረ። ከመይ? ከመይ ጸኒሑ ዓዲ፣ ስድራ ቤት ኩሉ? ዓዲ ጥዑም፣ ስድራ ቤት ጽቡቕ። ደሓን ዶ ጸኒሖም? ሰላም፣ ሰላም። ዓድና ከመይ? ዓድና ጥዑም። ምጽዋዕ? ከመይ ይርከብ? ማይ ቀንዲኺ ወላ? ያ፣ 2 ወርሒ ገይረ። ካብ ትመጺ? 2 ወርሒ፣ እወ። ኦ፣ ጽቡቕ። ኦ፣ ጽቡቕ፣ ጽቡቕ። ፋሚሊ ኩሉ ስድራ ቤት? ኩሉ እግዚኣብሔር ይመስገን። ቤላ። ኦ፣ እንኳዕ ደሓን ጸንሖም። ኦ፣ ጽቡቕ፣ ጽቡቕ። ኣሜሪካ እሞ ከመይ? ደሓን ድዩ? ደሓን። ቤላ። ናብ ዓድና ናፍቖት ይምጽእና እሱ እየ። ቀዳር ሕጂ ግን ዋላ ኣይንምለስን ኢና። I know, I know, I know። ብሓፈሻ እስከ ከመይ ኣሎ እዚ ኩነታት? ንስርሒት ፈንቅል ንምጽንባል ኢኺ ወሪድኪ ዘለኺ፣ ኣብዚ ሓፈሻዊ እቲ ሙድ ከመይ ኣሎ? ሙድ ናይ ብሓቂ ጽቡቕ ድዩ ደይ? ገለ ዓይነት በቃ ምሻሉ። ኣነ ማራ እየ ተሓጒሰ ዘለኹ፣ ንመጀመርያ ግዜ ከኣ ፈንቅል ስለ ዘኽበርኩ፣ እወ። ብዙሕ ሰብ ከኣ ትረክብ ምሻሉ፣ ደስ ይብለካ። ማራ ጽቡቕ። ያ። እስከ፣ ምልስ ኢለ ናብቲ ናይ ጥበብ ስራሕኪ፣ ክመልሰኪ። ምናልባት ስደትን፣ ስነ ጥበበኛን ኣይሳነዩን እዮም ዝበሃል ዘረባ ኣሎ እንድዩ? ከመይ ክትርእዮ እዚ ጉዳይ? እስከ ኣዕልልና፣ እቲ ህይወት፣ እቲ ቻለንጅ ከመይ እዩ? ናይ ብሓቂ። ንዓይ እኳ ከቢድክለይ እንዲኻ፣ ኣነ ውሑድ ስራሕ እየ ሰሪሐ ከይደ። ዳርጋ ብዙሕ ሰው ኣይፈልጠንን ይመስለኒ። ኖ፣ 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 ኖ። ቁሩብ ግን ሰሪሐ ነይረ። ግን፣ ኣብ ስደት ከኣ ከቢድ እዩ፣ ሓቂ ዘረባ ክትኮን ሓንቲ ኣበይ ናበይ ክትራኸብ ኢኻ? እወ። ናብራ ኣሎ፣ ሓዳር፣ ቆልዑት፣ ገለ። ግን ብዓቕምና ከኣ ቁሩብ ፈቲና። ምስ ሚርያም ምስግና ርኢኽያ፣ እወ፣ ሆምለስ ጽቡቕ፣ ትብል ሆምለስ፣ ሰሪሕና። እወ። እወ፣ ሓጎስ እውን ሰሪሕና ነይርና። እወ። ግን ኣይራኸብን እዩ፣ ምሻሎ 3 4 ሰዓት ብኣየር ከይድካ ኢኻ ትራኸብ። ዓብዪ ኢኻ፣ ስቴት። ዓብዪ ኢኻ። እወ። እወ። ሕጂ ከቢድ። ኣትሊስት እወ። እቲ ምቅላስ ግን ዝመስልዎ ነገር የለን። እወ፣ ትፍትን። እወ። ትፍትን፣ እወ። ከመይ ኣሎ ኸ ብሓፈሻ እስከ ኣብቲ ደገ ዝነብር ኤርትራዊ፣ ብፍላይ ኣብ ስነ ጥበብ ዝነጥፉ ኣሕዋትና ኣብዚ ዝነበሩ ብዙሓት ኣለዉ፣ ብዙሓት ኣለኹም ብሓባር። እወ፣ ብጣዕሚ ብዙሓት። ንክትራኸቡ ትገብርዎ ንጥፈታት ገለ እንታይ ኣሎ? ከመይ ኣሎ እስከ እቲ ሙድ ንገርኒ። ከቢድ እዩ። ኣብ ገለ ምሻ፣ ኣብ ገለ ኣጋጣሚ ከምዚ እታ ፈስቲቫል ወይ ኣብ መርዓ ገለ ተዘይተረኺብካ ጸቢብ እዩ ንክትራኸብ በቃ። ከምቲ እወ። ዝበልኩኺ 24/7 ኢኺ ትሰርሒ፣ ቆልዑ ከኣ ኣለዉ፣ ሓዳር ገለ በቃ ኣይራኽበካን። ከቢድ እዩ። ግን ኣብ ከምዚ ምስ መጻኻ ርኣዮ፣ ሕጂ መዓት ሰብ እየ ረኺበ። መዓት እወ። ኣርቲስት። ማራ ተሓጒሰ ኣለኹ። ናይ ብሓቂ። ያ፣ ናይ ብሓቂ። ምሻሎ ናፍቖት ኣለካ ገለ። ኣይ፣ ኣብ ከምዚታት ኢኻ እምበር ኣብኡ ይትሕሰብ። ኣይትሓስቦን ኢኻ። ብጣዕሚ። እሞ ፈንቅል ከመይ ኣሎ? ከመይ ይስምዓኪ ኣለኹ? ብብዝሒ ሰብ፣ ብብዝሒ ትፈልጥዮ ሰብ ኣብዚ ረኺብኪ፣ ያ። ንሕና እውን ተረኺብና ኣትሊስት። እወ፣ ልድያ። ብዓቢኡ ከኣ ትጽንብል፣ ኣብዚ ከተብዕሎ ምምጻእካ እውን ቀሊል ነገር ኣይኮነን። ናይ ብሓቂ። ነቶም ኣብኡ ዘለዉ ከ እንታይ ክትብልዮ በዚ ኣጋጣሚ? እንታይ ንኽብለኪ እንደ? ኣነ ማራ እንደ ተሓጒሰ ዘለኹ፣ በቃ ድሕሪ ሕጂ ከም ፍቓድ ኣምላኽ ዓመት ዓመት መጽየ ፈንቅል ኣብዚኣ ከኽብራ። እቲ ኣብኡ ዘሎ ሰብ ከኣ መጽዩ ከምዚ ኢንጆይ ክገብሮ ኖ። ይላቦ ማለት እዩ። ጽቡቕ። ብሓፈሻ ማለት ብዝያዳ ፈንቅልሲ እቲ ቀንዲ እቲ ዕላማ ከም ጽምብል ክጽምበል ጥራይ ዘይኮነ፣ ዋጋ ዝተኸፍለሉ ቀሊል ነገር ኣይኮነን። ብዓብዩ ውሉድኪ ሒዝኪ ምምጻእኪ እውን ሓደ ዓቢ ነገር እዩ። ምኽንያቱ ታሪኽካ መንነትካ ክትፈልጥ ኣብዚ መጺኻ ቀሊል ኣይኮነን። ኣብኡ ካልእ ዓለም እዩ፣ ካልእ ሕብረተሰብ እዮም ዝኾኑ ውሉድካ። ብዙሕ ቻለንጅ ኢኹም ተሕልፉ፣ ብዙሕ ጸገማት እዩ ዘሎ። ንዑ ብግምት እቲኺ ኸ ናብዚ ምምጻእ ብኸመይ ትርእዮ? ብፍላይ ከዓ እቲ ብደገ ዝነብር ኤርትራዊ ሲ ነዚ ነገር እዚ ብኸመይ ክርእዮ ኣለዎ ኢልኪ ትሓስቢ? ምሻለ ንሕና ሓቂ ዘረባ ብሰንኪ ሕመቕና ድዩ ወላ ገለስ ብዙሕ ነገር ኣይትፈልጥን ኢኻ፣ ምሽ? እወ። ሕጂ ኣብዚ ምስ መጻኻ ግን ኩሉ ነገር ከምዚ ክትዘውር ከለኻ ገለስ ብዙሕ ነገር እናፈለጥካ ገለ ትኸይድ። ብዓቢኻ ነቶም ደቅኻ ኸኣ ትነግሮም፣ ምሻለ ናይ ዓዶም፣ ታሪኾም። ታሪኾም፣ ገለ ኩሉ ነገር ትነግሮም። ያ፣ ማራ እዩ ንዕኦም ደስ ዝብሎም። ምሻለ ቀሊል ነገር ኣይኮነን፣ ፈንቅልሲ። ሄሌ። ዘረባ ከኣ ኣብዛ ኣይከድን እየ። ሄሌ ሽኮር፣ ኣነ ከማን ዕድለኛ እየ፣ እንኳዕ ረኸብኩኺ፣ ጽቡቕ ኣጋጣሚ ኮይኑ ተረኺብና። ኣብ ኣስመራ ብዝያዳ ክነዕልል ኢና ተራኺብና። እወ፣ እወ፣ ንሕጂ ከኣ ዘወር ዘወር ክንብል፣ እዞም ካልኦት ኣሕዋትና ክንደልዮም። እንኳዕ መጻኺ፣ ሕራይ፣ ሊዲ። በቃ ዓመት ዓመት ኣራኽበና ኸውን። ኣሜን። ርሑስ በዓል። ኣሜን ኢሉ ኣምላኽ። ኣሜን። እሌ፣ ሕራይ፣ ሕራይ። Thank you። እሺ፣ ቻው፣ ሊዲ። ከምዚ ዝበልኩኺ ካብ ዓዲ እንግሊዝ እየ መጽየ። ሕጂ ዓድኻ ነዚ ኢና ሰብሲ ኩሉ ህዝቢ ኤሪትራ ይብዛሕ ውሓድ እቲ ዓቐን ይፈላለ ክኸውን ይኽእል። እወ። ተዘይኮይኑ ግን ህዝቢ ኤሪትራ ብሙሉእ እዩ ተቓሊሱ ነዛ ናጽነት እዚኣ ንኽንረክብ። እወ። ረኺብና ኸኣ እዚ ሕጂ ንሪኦ ዘለና ብደቂ ሃገር ከም ንህቢ ዓሲሉ ክትሪኦ ከለኻ እሞ ሓደ ወጻእተኛ፣ ኣነ ናይ ወጻእተኛ ጽልእታት የብለይን፣ ግን ወጻእተኛ ብደቂ ሃገር ክመሓደር ከሎ ኩሉ ነገርሲ እዚ እዩ እቲ ናጽነት ዝበሃል። እቲ ናጽነት ዝበሃል ደቅና፣ ደቂ ደቅና ኮሪዖም፣ ርእሶም ኣቕኒዖም ሃገሮም ዝመርሕሉ ግዜ ክትርኢ ከለኻሲ ክውን ከኣ እዩ። እዚ ሕጂ ንሕና ፈለምቲ ንፍልሞ ኢና ዘለና። ኣብ ደቅና፣ ደቂ ደቅና ግን ካልእ ነገር ክረአ እዩ። ብዝኾነ እዛ ሃገር እዚኣ ሲ ጽባሕ ንግሆ፣ ኖንዶ እዚ ሕጂ መንእሰይ ዝስደድ ዘሎ፣ ካብዛ ሃገር ዝወጽእ ዘሎ፣ ጽባሕ ንግሆ እቶም ወጻእተኛታት ተመሊሶም ኣብዚ ሃገር እዚ ከገልግሉና ከም ዝኽእሉ ንሕና ምናልባት ኣይነርክበሉን ንኸውን። ብዕድመ ገለ፣ ኣነሲ ካባኻትኩም ዝዓበኹ ጸቢቐ ዕድመ ዳሽዊ ኣየርክበሉን ንኸውን። ግን ንዓይ ራእይ ኣለኒ። እዛ ሃገር እዚኣ ንደቂ ሃገር ጽባሕ ንግሆ ክሳዶም ኣቕኒዖም፣ ሃገሮም ዘመሓድሩሉ ግዜ ክመጾም እዩ። ስለዚ ኣነ ንሱ እየ ክብል ዝኽእል። ኣነ የሐጉሰኒ፣ የሐጉሰኒ ሓቂ። እዚ ትገብርዎ ዘለኹም ከኣ ንስኻትኩም ከኣ፣ ኣብቲ ዘለኹምዎ ነኺስኩም ሃገርኩም ከተገልግሉ፣ ዝረአ ዘሎሲ፣ ናይ ሓቂ፣ ጽቡቕ ኣርኣያ ኢኹም ትገብሩ ዘለኹም። ጽቡቕ ኣርኣያ። ምኽንያቱ ደቅና፣ ደቂ ደቅና ጽባሕ ንግሆ ተሰዲዶም ዘለዉ፣ ጽባሕ ንግሆ ናብ ሃገሮም ተመሊሶም ሃገሮም ዘገልግሉሉ ግዜ ክመጾም ከም ምዃኑሲ ጽቡቕ ራእይ ኣለና። ስለዚሲ ኣነ እዚ እየ ክብለኪ ዝደሊ። እዚ እየ ክብለኪ ዝደሊ። የቐንየልና። ንስኺ ኣዝዩ ብሩኽቲ ናይ ሓቂ የመስግነኪ እምበር ኣነ ናይ ሓቂ የመስግነኪ። የመስግነኪ። የቐንየልና። ሓቂ። የቐንየልና። Thank you። ከመይ ኣለና? ጽቡቕ ኣለና፣ ከመይ መስገን ኣለኹ ኣምላኽ። ኩነታት ኣየር? ኩሉ ጽቡቕ፣ ንፋስ፣ ደስ ዝብል። ኩሉ ጽቡቕ ኣሎ። ንፋስ ገለ መሊኡን? ጽቡቕ። ካብዛ ቦታ ዝተኣለዩ መጸካ ናይ ሓቂ ዘረባ። ፈጺምካ። እ? ፈጺምካ። ኔልክ እንዶ ኢንጆይ ንገብሮ። እስከ ኣዕልለኒ፣ ከመይ ኣሎ ኩነታት ብሓፈሻ ብናትካ ኣጠማምታ ኸኣ? ሕጂ፣ ኣብ ናትኪ ዕድመ ዝነበርኩሉ ኣነ ኣብዚ በዓል ጌታቸው ገመቸው ደመቁ ኣምሓሩ እዮም ነይሮም፣ ኢትዮጵያውያን እዮም ነይሮም ኣብዚ ዝሕምብሱ። ሕጂ ግን ንሕና ኤርትራውያን በዓል ለምለም፣ በዓል ኣብርሀት፣ በዓል ናቕፋ መሊእና ኣለና። መሊእና ኣለና። ስለዚ ኣብዚ ሕጉስ እየ ዘለኹ ኣነ፣ ብጣዕሚ ኢንጆይ ይገብሮ ኣለኹ። መንእሰያት ካብ ኩሉ ብሄራት፣ ካብ ኩሉ ሃይማኖታት ብሓንሳብ ኮይንና ሓቢርና ኢንጆይ ክንገብሮ ከለና ሃገርና ደስ ኢልኒ። ንዖም ጥራሕ እየ ዝርኢ ዘለኹ። ናይ ብሓቂ ደስ ዘብል። ካበይ ሃገር ኢኻ መጺኻ? ኣነ ካብ ዓዲ እንግሊዝ እየ መጽየ። እወ። መቐማጠይ ኣብ ዓዲ እንግሊዝ እዩ። ኤርትራዊ እየ። ስለዚ ሃገረይ ኩሉ ግዜ ብዚኣ እየ። ንጽምብል ኢልካ ኢኻ መጺኻ? ንጽምብል ኢለ እየ መጽየ። እስከ እቲ ብደገ ዘሎ ኤርትራዊ ብሓፈሻ ነዚ ብዝያዳ ይናፍቖ እዩ። ተማዊትኩም ከምዛ ዝመጻኻያ ክመጹ ዝደልዩ ከማን ብዙሓት ሰባት ኣለዉ። እስከ እቲ ሙድ ከመይ እዩ? ኣብኡ ዝነብሩ ኤርትራውያን ከመይ ይርእይዎ? ከመይ ይሃርፍዎ? ከመይ እዮም ዝደልይዎ ነዚ ኣጋጣሚ ተዕልለኒ? ኩሉ ሰብ ኣብ ከምዚ ኣጋጣሚ ክሕወስ ንዓዱ ክመጽእ ዘይደሊ ሰብ የለን። እወ። ሕጂ ኸኣ መንኮርኮር ናይ ሃገርና ዝቕየረሉ ስፒድ ዝውስኸሉ በጺሕና ኢና። ኩሉ ነገር ክንበጽሖ ከም ምዃንና ኸኣ ይረኣየና እዩ። ብጣዕሚ ደስ Thank you። ምስ ስድራ ቤት መጺኻ ወላ ከመይ መጺኻ? ኣነ ምስ ስድራ ቤተይ መጽየ፣ ግን ስድራ ቤተይ፣ ጃስት ምሳይ ሰበይተይ 3 ወርሒ ገይራ ከይዳ፣ ኣብ ሰፕተምበር እየ መጽየ ኣነ። ኦኬ፣ ስጋዕ ሕጂ ዘለኹ። ነዊሕ ጌርካ። እወ፣ ደቀይ ከኣ መጺኦም ሪኦምኒ ከይዶም። ኣነ ከኣ ሕጂ ዝመጽእ ዘሎ መወዳእታ ወርሒ ንዓዲ እንግሊዝ ክምለስ እየ ማለት እዩ። ኦኬ፣ እወ። ጽቡቕ። ብሓፈሻ እቲ ኤርትራዊ ማሕበረኮም ኣብ ዓዲ እንግሊዝ ዘሎ፣ እቲ ዘካይድዎ ንጥፈታት ከመይ ትሪኦ? ብጣዕሚ ጽቡቕ እዩ። ዋልታ ዝበሃል መንእሰይ ናትኪ ዕድመ ዘሎ በዲህዎ እዩ። ንሕና ኣሪግና ኢና፣ ግን እቶም ናትኩም ዕድመ በዲሆሞ እዮም። ወጺና ኢና ሕጂ፣ ዋላ ሓንቲ ጸገም የለን። ጽቡቕ እዩ ዘሎ። እሞ ከመይ ኣሎ ሃዋህው እስከ? ብፍላይ ድማ ነቶም፣ ስለዛ ሃገር ዕድመ ንእስነቶም ዝወፈዩ፣ ጽባሕ ንግሆ እንታይ ኣሎ ከይፈለጡ፣ ግን ሓንቲ ዕላማ ሃገር ትበሃል፣ ኤርትራ ትበሃል ክንምስርት ኢና ኢሎም ዝወፈሩ፣ ዘይተመልሱ፣ ኣብዚ ባሕሪ ዝተዋሕጡ ክንደይ ጀጋኑ ኣለውና እሞ፣ እዚ ምምጻእ ከኣ ንጽምብል ንደስደስ ጥራይ ዘይኮነ፣ ሓደ ነገር ኣብ ግምት እቲና ኢና ክንመጸሉና። እስከ ብኸመይ ትሪኦ እዚ ነገር እዚ? እዚ ሕጂ ኤርትራዊ ንሃገሩ ከማዕብል፣ ንሃገሩ ኢንቨስት ክገብር ወይ ወፍሪ ክገብር ሬዲ እዩ ዘሎ። ግን ብኛምኛም ዘይኮነ ብሕድሪ ስውኣት ተቐይድና ክንከይድ ከም ዘለና ንኹሉ ሓበሬታ ክገብር ደሊ። ኛምኛም ኣብ ኛምኛም ኣብ ስስዐ ከይኣተና ብሕድሪ ስውኣት ተቐይድና ሃገርና ክንሃንጽ ከምቲ ዝበልኩ ዓንተወይ ኣቐዲመ፣ ሕረስ ሓረስታይ ንገድ ነጋዳይ እንተ ደኣ ትብል እዩ፣ በብዓቕሙ ኢንቨስት ክገብር ከም ምዃኑ ወይ ወፍሪ ከውፍር ከም ምዃኑ ኣነ ርግጸኛ እየ። ሕድሪ ስዉኣት ከኣ ክንድብሶ ኢና። ናይ ብሓቂ፣ እሱ ከዓ እቲ ዝዓበየ ነገር። እሞ የቐንየልና። Thank you። ኢንጆይ ግበርዎ። ክትሓድሩ ኢኹም መስለኒ፣ ክትቅንዩ ኢኹም። እወ፣ እወ። ጽቡቕ፣ ጽቡቕ፣ በቃ። ዘወር ዘወር ክንብል ከዓ ንሕና። Thank you፣ ሊድያ ሽኮር። ግድን፣ thank you፣ ሊድያ። ኣስመራ እንዲያ ደኣ። Thank you። ግድን፣ ሕራይ፣ የቐንየለይ። የቐንየለይ። ናይ ብሓቂ። ምሉእ ሽምካ ክትነግረኒ? ሬድዋን በረኸት። ሬድዋን በረኸት። Yes፣ ዑቕባስላሴ። Where you from? ካበይ ኢኻ መጺኻ? ካብ ሽወደን። ካብ ሽወደን። Yeah። እስከ ከመይ ኣሎ ጽምብል ስርሒት ፈንቅል ንምድማቕ ኢኻ መጺኻ ዘለኻ መስለኒ? Yeah። ከመይ ኣሎ እዚ ኩነታት? ብጣዕሚ ጽቡቕ። እዚ ብጣዕሚ ጽቡቕ። ንመበል ክንደይ ግዜኻ ኢኻ መጺኻ ናብዚ? ካልኣይ ግዜ። ኦኬ። ወዲ 8 ገለ ከለኹ ወጺአ ካብዚ። ወዲ 8 ከለኹ፣ ያ። ካልኣይ ግዜ ኣብ ሓደ ዓመትን 5 ወርሕን ዝሓለፈ መጺአ ነይረ ኣብዚ። ኦኬ። ሕጂ ከዓ ተመሊስና። ያ። እሞ ከመይ ኣሎ ጽምብል ንምድማቕ? ብዙሕ ሰብ መጺኡ ኣሎ። ያ። ልዕሊ ኩሉ እቲ ኩነታት ኣየር እውን ጥዑም እዩ ዘሎ ከም ዝሪኦ ዘለና። ያ። ከመይ ትገልጾ ብሓፈሻ? ከም ኣብ ወጻኢ ትነብር ዜጋ ከኣ እስከ ዕለኒ። ብጣዕሚ ጥዑም። ኣነ ናይ ምሳ ብሓንሳብ መጺና ኣብዚ ትፈትዎ ብጣዕሚ። ደስ ይብልካ። ኣብዚ ደው ኣብዚኣ ክንጸንሕ ንሓስብ። I love it። You love it። Yeah, yeah, I love it, I love it። ክትቅኒ ኢኻ ማለት እዩ? እወ፣ ቀኒየ፣ ግና ክንምለስ ኢና ቀዲ ንእሽተይ፣ ዳርጋ 2 ሰሙን ተሪፉና። ኦኬ። ሕጂ ክንምለስ ኢና። በላ፣ ብጣዕሚ ጽቡቕ። ከመይ ይስማዕካ? መምጽኢኻ ቀንዲ ንጽምብል ንምብዓል ድዩ ወላ ኣቐዲምካ ኢኻ መጺኻ ቀኒኻ ስድራ ዓዲ ክትርኢ ወላ? ኣነ ንስድራ። እወ። ስድራ ክረክብ፣ ፋሚሊ ዘለዉ። ፋሚሊ ዘለዉ፣ ፋሚሊ ንዓ ክረኽብዋ። ኦኬ። So፣ ከምኡ እዩ ነይሩ። ሽዑ Is she your wife? To be. Yeah. Wife to be, yeah. Bride to be, okay. Yes, yes. ጽቡቕ። ብጣዕሚ ጽቡቕ። You guys engaged ገለ ማለት እዩ? Not yet. Not yet, yes. Okay, ጽቡቕ። So እሞ ክነዕልል ፍቓድ ድዩ ምስኣ? Yeah, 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 yeah. What's your name first? My name is Christina. Okay, where you from? Originally from Serbia, but we're living in Sweden. Is this your first time to visit Asmara? Yes, it is. Massawa? Yeah. How do you see it? You like it? Yeah, it's really nice. Really? Yeah, I want to come back. What's your favorite thing in here? Tell me. The weather. Okay. It's really nice, hot, because in Sweden it's winter and it's cold. Okay. So it's nice to be here. Yeah. How about the vibe? The people, I love the people. They did welcome me very nicely, and everybody's so friendly. It's so nice. You like it? The social life is different. Yeah, it's nice. It's nice not to be on your phone all the time, to talk, to get to know other people. Yeah. It's really nice. Oh, that's great. So, do you have any plans for in the coming years to visit this place? Or all over Eritrea? Do you have? Yeah, well, he has a family here, so we would like to come back at least once in a year, if it's possible. Why don't you guys make your wedding day in here? Yeah, that's 100%. That's 100. It's not wedding if it's not here. Really? Yeah, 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 yeah. The whole family has to be here. Oh, yeah, yeah. Okay. And her family will be in here? Yes. So it's gonna be something unique. Yeah. Yeah. White people love unique things. That's why I'm telling you this. Anyways, thank you. Thank you for giving me this time. Yes. Thank you. የቐንየለይ። ዓመት ዓመት ከምዚ ከዓ ትነግሩና ይግበሮ። Yeah. ጽቡቕ ኣጋጣሚ። ሕራይ። Thank you. እሺ፣ thank you. Wonderful to you. Okay, okay. Thank you. Okay. ዝኸበርኩም ተኸታተልቲ ነጸብራቕ ቲቪ፣ ጉዕዞና ጌና ቀጻሊ እዩ ዘሎ። ዳርጋ ብዙሓት ስነ ጥበባውያን ኣብዚ ከባቢ ከኣ መደበይ ንኸይዛዝም እንዳሸገሩኒ እዮም። ብዓቢኡ ኣገዳሲ ሰብ ረኺበ ኣለኹ ኣብዚ። ስነ ጥበባዊ ሓያል ገጣማይ ኣብ ሃገርና ካብቶም ኣለውና ኢልና ንምክሓሎም ሃብቶም ተወልደ ሃፋ እዩ ምሳይ ዘሎ። ሃፋ ሓወይ፣ ዕድመ ኣኽቢርካ ምጻኻ እሞ ኣዝየ የመስግን መጀመርያ። ግቡእ እንድዩ። ከመይ ኣሎ ሙድ ብሓፈሻ? ጽቡቕ፣ እግዚኣብሔር ይመስገን። እንታይ ድዩ? ከምዚ ትሪኦ ኢኺ፣ ውጽኢት ናይቲ ኩሉ ዝተኸፍለ ዋጋታት ገለ፣ እቲ ሰብ ከምዚ ኢሉ ረጊኡ፣ ናይ ፋይናልሲ ጻማ ናይቲ ሃገር፣ ናይቲ ህዝቢ ከምዚ ምዃኑ ተረዲኡ፣ ከምዚ ዓይነት ሙድ ፈጢሩ ክትሪኦ ከለኻ ብጣዕሚ እዩ ዘሐጉሰካ። ካብዚ ንላዕሊ እውን ክኸውን ንደሊ ኢና። መዓልቲ ሓሊኻ ኣብቲ እግዚኣብሔር ኣምላኽ ዝፈቐዶ ኸኣ ኪኖ እዚ ዝኸይድ ብጽቡቕ ምስ ኩሉ ዓይነት ምዕባለታት ከኣ ጽባሕ ንግሆ ክንሪኦ ኢና። ጽቡቕ። ብሓፈሻ መብዛሕትኡ ግዜ ምናልባት ግዜ ምስ ወሰደ ነገራት ይርሳዕ ይኸውን እዩ፣ ወይ እውን ከም ተራ ጽምብል ይረአ፣ ከም ሓደ ናይ ሆይ ሆይታ ኣጋጣሚ ኢሉ ይወስዶ ይኸውን ነቲ ዘሎ። በቲ ዝተኸፍለሉ ዋጋ፣ እዚ ባሕሪ ክንደይ ጅግና እዩ በሊዑ፣ እዚ ንረግጾ ዘለና ክንደይ ጅግና እዩ ወዲቕዎ። ከም ሓቂ ብዓቢኡ ንስኻ እውን ነቲ ሙድ ዝርድኣካ፣ ኣብ ትሕቲ ምክልኻል ዘለኻ ሰብ እውን ምስ ምዃንካ፣ እስከ ብኸመይ ትገልጾ? እወ፣ እንታይ ድዩ፣ ዋላ ምስ ምንዋሕ ግዜ እቲ ዝተሓልፈ ዝተኸፍለ ነገራት ክርሳዕ ዘይኽእለሉ ምኽንያት እንታይ እዩ? ኣብዛ ሃገርሲ እቲ ብመትከል ዝእመነሉ ማለት እዩ። ብመትከል ዝእመነሉ ሃገራውነት ወይ እቲ መትከል ኢልካ ትሓስቦ ነገር ዝትካእ ኣይኮነን፣ ድውረስ ማለትሲ ስነ ሓሳብ እዩ። ሕጂ ሰማእታት ከመይ ኢሎም እዮም ወዲቖም፣ እንታይ እዮም ኮይኖም ወዲቖም፣ ገለ ክርስዖ ሰብ ኣይክእልን እዩ። ልክዕ ከምዚ ካብ ውሉድ፣ ቆልዓ ውሉድ ኢሉ ሒዙስ ከም ዓይኑ፣ ከም እዝኑ፣ ከም ስኑ ክፋል ኣካሉ ኮይኑ እዩ ምስኡ ዝዓቢ። ሕጂ እዚ ብዛዕባ ናቶም ክርሳዕ ኢልካ ዝሕሰብ ገለ ነገር ኣይኮነን ፍጹም። ግን ዝያዳ ካብቲ ዘሎ ንላዕሊ ኸኣ ኣብ ልብን ኣእምሮን ናይቲ ሕብረተሰብ፣ ናይቲ ህዝቢ፣ ኣብቲ መንእሰያት ከኣ ብፍላይ ከኣ ብንቕሓት ንዕኡ ጠሚቶም ኣብ ልቦም ገይሮሞ ንክኸዱ ግን፣ ከምዚ ንስኺ ትገብርዮ ዘለኺ፣ እቲ ሓደ ዝገብሮ ዘሎ ገለ ብሓላፍነት ተሰኪምና ከኣ ሞር ጸቕጠሉ ይግባእ ማለት እዩ። እሞ ከመይ እዩ ደሎ? ምቕናይካ ዲኻ ወላ ከመይ እዩ ደሎ እዚ ኩነታት? ዌዘራት፣ ዌዘር ብጣዕሚ እንድዩ ጥዑም ዘሎ። ብጣዕሚ። ኪዱ ናይ ምጸካ ኣይገብረካ ዘሎ። ኩሉ ሰብ ራእዮ መኣድኻ ኣበይ ምዃኑ ይትፈልጥ ኒኻ። ኣብ ዝኸድካዮ ኢኻ ኮፍ ትብል። ኩሉ ሰብ ብሰሓቕ፣ ብሓጎስ፣ ብፍቕሪ፣ ብዓብዩ ኸኣ ነታ ከምዚ ዓንቶይ ዝጠቐስክዮ ጻማ ናይቶም ዝወደቑን ገና ነዛ ሃገር ዝቃለሱላ ዘለውን ጀጋኑ ዝኾነት ባንዴራ ኸኣ ዝበዝሕ ሰብ ሒዝዋ ገለ ክትርእዮ፣ ብኣ ክዕልል ክትርእዮ፣ ሓሳቡ ብዛዕባኣ ክገልጽ ክትርእዮ ከለኻ ይሕጉሰካ። ዘሐጉሰካ ነገር ከኣ ኩሉ ዘርእዮ፣ ዋላ እስኺ ንባዕልኺ፣ ኩሎም ኣብዚ ዘለዉ ንባዕሎም ባንዴራ ከለዉ፣ እስታ ባንዴራ ከኣ መሊሶም፣ ሕጂ ብጣዕሚ እዩ ደስ ዝብል፣ ብጣዕሚ። እዋ፣ እዋ። ናይ ብሓቂ። ሃብቶም ሓወይ፣ ኣዝየ ዘመስግነካ። ኣብ ካልእ ኣጋጣሚ መቸም መደብ ኣለኒ። ብዙሕ ከዕልል ደሊ እየ ምሳኻ። ግድን፣ እዚ ኣጋጣሚ ግን ክሓልፎ ስለ ዘይደለኹ እየ ኣጋጣሚ ካብታ ጥዕምቲ ናይ ቡን መደብካ ፍልይ ኣቢለ ኣለይካ ዘለኹ። ግቡእ እዩ። ርሑስ በዓል ይግበረልና። ኣሜን። ኣብ ካልእ ኣጋጣሚ ክንራኸብ ኢና። Thank you. Thank you. Welcome, ሊደይ። Alright. Bye. ራሄል ኣብርሃ እበሃል። ኦኬ፣ ካበይ ኢኺ መጺኺ ራሄላ? ካብ ዌስት ቨርጂንያ ዝበሃል ዓዲ። ኦኬ፣ ኣሜሪካ። ኣሜሪካ፣ እወ። ሃገረ ሰብ እዩ። እወ። ጽቡቕ ኣጋጣሚ እዩ። ኣጋጣሚ እዛ ዓሳ ክትስራሕ በዚ ክንሪኣ ጸኒሕና ሲ ቁርጥምጥም ኣቢልኩማ ከዓ ኣዕጽምታ ጥራይ ኣትሪፍኩማ። ከመይ እዩ ዘሎ? ብጣዕሚ ጥዕምቲ። ክሳብ ክንደይ ምቅርቲ? ዋ፣ ላዕሊ እያ። ናይ ብሓቂ። ፍረሽ። ፍረሽ ልዕሊ ኩሉ። ፍረሽ እያ። ከምኡ ርከብ ድዩ ኣብ ኣሜሪካ? ኣይርከብን። ካበይ? ኩሉ። ካበይ ይመጽእ? እወ። ኣብ ዓድና እዩ ኩሉ ነገር ዝጥዕም። እቲ መበቆላውነቱ ዘየጉደለ። ዘየጉደለ። እስከ ብሓፈሻ ከመይ ኣሎ ቅነ ስርሒት ፈንቅል ንምጽንባል ኢኹም ናብዚ ወሪድኩም ዘለኹም? ከም ዝንርእየኩም ዘለና ካብ ወጻኢ ሃገር ዝመጻኹም ኢኹም ትመስሉ። ብጣዕሚ ጽቡቕ ሓሊፉ። እወ። ሕጂ ድማ ሎሚ እዚ ኩሉ ህዝቢ ኣብዚ መጺኡ ክክየብ ከሎ ክትርእዮ ከለኺ እወ። ብጣዕሚ ደስ ዝብለኪ። እንታይ በዚሑ ህዝቢ ኩሉ ሻዕ ይመጽእ ኣሎ ማለት እወ፣ እዩ። እወ። ሶ እቲ ደስ የብለኪ። ብዓብዩ ዋላ ቦታ ኮፍ መበሊ ኢኻ ትስእን፣ ከምዚ እወ። ንሪኦ ዘለና ዕልቕልቕ እዩ ኮይኑ ዘሎ ብኩሉ እወ። ብዝኸድካዮ። እወ። እስከ ከመይ ንዓኺ ባህታ ፈጥረልኪ እዚ ነገር እዚ? ብዛዕባኡ እንታይ ትብሊ? ብጣዕሚ ደስ ዝብለኒ ነገር እንታይ መስለኪ፣ ኣብ ኣሜሪካ ናይ ብዙሕ ሰብ ኣይረክብን እየ፣ ሃገረ ሰብ እየ ዝቅመጥ። እወ። ሶ ንህዝበይ ክርኢ ከለኹ፣ ሰብ ክክየብ ክትርእዮ ከለኺ ባዕልኺ ደስ ይብለኪ። ብዓብዩ ንፈንቅል ኢልኩም ክትእከቡ፣ እዋ። ነንሕድሕድክን እውን መዓልታዊ ትራኸባ ዲኽን ኣብኡ? ምስ ጋቢ ይራከብ። እወ። ንሳ እያ ሕጂ 4 ዓመት ኣቢላትኒ መጺ። ንዕናይ ፈንቅል እንዳበለት። ክትመጽእ ኣለኪ። ኣተባቢዓትኪ። መጺ፣ እወ፣ እንዳበለት እወ። ትደፍኣኒ ነይራ። ሕጂ ንሰብኣየይ ፈንቅል ክኸይድ ኣለኒ ኢለዮ መጺ ኢኺ ማለት እዩ። መጺኺ። እወ። እሞ ከመይ ኣሎ እቲ ኩነታት ብሓፈሻ? ኣብ ኩሉ ንጥፈታት ተሳቲፍኪ ዲኺ ክካየድ እወ። ዝቐነየ ብዝጽንብል ብዓብዩ እቲ ዝተገብረ? እወ፣ ኩሉ ተሳቲፈ እየ። እወ። ብጣዕሚ ጽቡቕ ሓሊፉ። ኩሉ ሰብ ተከይፉ፣ ኩሉ ሰብ፣ you know፣ ከመይ ከም ዝፈሓቀር ትርእዮ። ዝያዳ ዝፈተኽዮ ነገር እንታይ ኣሎ እዚ? እቲ ህዝቢ እየ ዝፈትዎ ኣነ። ናይ ብሓቂ እንድሕር ኮይኑ እቲ ህዝቢ ጽቡቕ ጥዑም ስለ ዝኾነ ደስ ይብለኒ። እሳ ጥራሕ እየ ዝደልዮ እውን። እሞ ዓመት ዓመት ምምላስኪ ማለት ኢኻ ሕጂ? ኦፍ ኮርስ። በቃ ሕጂማ ከምኣ እያ። እዛ ዓሳ ካብ መዘከርታ ትገድፈልክላ ናፍቕያ ኢኺ። ብጣዕሚ፣ ብጣዕሚ። ጽቡቕ፣ ደስ ዝብል። እስከ በዚ ኸዓ ክንውከሰክን ናባኺ ገጽና ኢና። ሄሎ፣ ከመይ ኣለኺ? ደሓን ዶ ኣለኺ? እንኳዕ ደሓን መጻኺ። እንኳዕ ደሓን ጸናሕኪ። ጋሻ ምዃንኪ ካብ ናተን ዕላል እየ ፈሊጠ። ኣበይ ትፈልጠኒ እቲ ከይትብልኒ። ሙሉእ ሽምኪ ክትዕልልና? ሄለን ሰመረ። ኦኬ፣ ካበይ ኢኺ መጺኺ? ካብ ዋሽንግተን ዲሲ። ኦኬ፣ ኣሜሪካ ኢኹም መብዛሕትኹም። እወ። ከመይ ኣሎ ኩነታት ሃዋህው እስከ ስርሒት ፈንቅል ንምጽንባል ኢኹም ወፊርክን ዘለኽን ኣብዚ እሞ ከመይ ኣሎ? ጽቡቕ ኣሎ። እቲ ሃዋህው እስከ ገለ በልኒ ብሓፈሻ። ኖ፣ ንዝመጽእ ዓመት እወ። ብጣዕሚ ብዙሕ ሰብ ነጊርና ብዙሕ ኮይና ኢና ንመጽእ። ካብዛ ዘለኹማ? እወ። እወ። ብሓፈሻ እቲ ዝረኸብኩሞ ትሕዝቶ ከመይ ነይሩ? ጽቡቕ ነይሩ ብጣዕሚ። እወ። ኣጆኺ። ጽቡቕ በቃ ደሓን። ብዓብዩ ነዚ ኣቐዲምና እውን ክንዘራበሉ ዝጸናሕና ብዛዕባ እዚ ተሰሪሑ መጺኡ ዘሎ ዓሳ ትሕዝቶ ምስቲ ናትኩም ዓድስ ከመይ እዩ ኢለ እያ እሞ ኣብ ከባቢኹም ከ? እዚ ብጣዕሚ ጥዑም ጥዑም እዩ። ንዑ ናፊቕኩም ኢኹም ትመጽእ ዘለኹም ማለት እዩ። እወ። ጽቡቕ ጽቡቕ ደስ ዘብል እዩ። የቐንየልና እሞ enjoy your time። Thank you. ተዘናግዓ። የቐንየልና። ሕራይ እሺ። የቐንየለይ ኣነ እውን። እሺ እሺ። ኖ ኖ ሓንቲ ስርሓለይ ኢለ ኣለኹ ምብቲዓ ኮይኑ ክጥዕማ ከኣ ኣነ። ሕራይ እሺ። የቐንየለይ ግን። ማራ ገለ ዓይነት thank you so much። ሳላ ከማን ኣትሊስት። እወ። እወ፣ ምቕናይ ኪዲ ክመጽእ ዘለኺ? እወ። ኦኬ፣ ጽቡቕ። ኦ ኦ ዓሳይ መጽያ። Oh my God። ግን ቁሩብ ኣይሓረረን? ኣይሓረረትን። ከመይ እያ ትብላዕ? ከመይ እያ ትብላዕ? ኦ፣ እንታይ ትበሃል እዚኣ ንገረኒ። ካብ መግቢ። ሚፋ ትበሃል። ሚፋ። እዋ፣ ዓሳ ተንዱር። ሚፋ ንቐደም። ሕጂ እዚኦም ክቐልጦም ድየ? ወላ ኣብኡ ከለኹ ቢዲ ክኣትዎም ስቕ ኢለ። እዚኣ ቅልጥ ኣቢልኪ። እዚኣ ከምዚ። ኦኬ፣ ተዝልቓ፣ ተፍኩሳ። ሸኸላ ጣዕ ኣቢልኪ እዚኣ ትስበራ ማለት እዩ። ንቐደም፣ ንቐደም። ኦኬ፣ እዘን ኣዕጽምቲ እለያ ከምዚኣ ጌርካ። Machine. I will say. Thank you. Welcome. ዋሊ። እቲ ለሚን ከዓ ሓይሊ ይደልዩ። እዋይ፣ ጥሜት ከዓ ጸኒሕና እዩ። ዱግ ከነብሎ ኢና። ስኢልካ እዩ። እዋይ፣ ወይ እዞም ሰኣልቲ ኣሕዋተይ፣ ብኻዶ መራሕቲ መደብ ነርና ኢልኩም? በይና ክትበልዓ ትብሉ ኣለኹም። እዋይ፣ ጹምቋ። I don't know፣ ረሲዐ። ማራ ገለ ዓይነት፣ you have no idea። እውይ፣ ኣብቲ ዓይነይ። ኣብ ጽቡቕ ኣጋጣሚ መጺኻ። ኣምላኽ ፈትወካ መዓት እዩ። ንዓበል ብላዕ። እዛ ዓሳ ሕጂ፣ እዋ፣ ኣጋጣሚ ሕጂ ክስራሕ ጸኒሓስ ዘይጥዕማ ገለ ኢለኒ ኣሲዝያ። ከመይ? ሰላም ዲኻ? ደሓን ዲኻ? ከመይ? እዋ፣ እሞ ንዕልል፣ ንዕልል በጋጣሚ ካብ ተረኸብካ ደኣ። ኣልግብ እያ ደላ ናይ ሎሚ። ከመይ? ኩሉ ኣማን ዲኻ? ማራ ገለ ዓይነት። ከመይ ኣሎ ቫይብ? ከመይ ኣሎ ስራሕ? ብስራሕ ኢኻ መጺኻ ምሽ? ኣነስ፣ እዋ፣ እዋ። ብስራሕ እየ መጺአ። ከመይ እሞ ነይሩ? እዋ፣ ገለ ዓይነት። ማራ በቃ። መቸም እዚ ሓድሽ ወለዶ ብኣቤል ክፍሎም ተታሒዙ እዩ ዘሎ። በቃ ከምዚኣ ጌርካ ኣሲርካዮ ኢኻ። እንታይ እዚ፣ ካብ ምንታይ እቲ መሰረቱ? ከምኡ ደኣ። ኩሉ ኣድህቦስ፣ ሳዋ ተኸድካ፣ ኣብ ገለ ተኸድካ፣ ኩላ ኡይ ጥራይ እያ ትብል በቃ። ሰሪሕካሉ ኢኻ ሓቂ ዘረባ። You deserve ኸዓ ይግባኣካ እዩ። ዓቢ ስራሕ እውን ሰሪሕካ ኢኻ። ከም ዕድሜኻ እውን ኣይኮነን። እቲ ጽልዋ እውን ቀሊል ኣይኮነን። ናይ ብሓቂ እዋ። ካልኣይ እቲ ህቡብነት ከይጽወር ኣሎ ድዩ? ጎኒ ጎኑ በዚ ኣጋጣሚ። እዋ፣ ቁሩብ ክብድ ይብል። ይኽብድ ይብል እዩ። ክብድ ይብል እሞ ኣብ ምጻሩ ትገብሮ ዘለኻ ኣስተዋጽኦ ከመይ እዩ ዘሎ? እዋ። እቲ ትሑት ባህርኻ፣ እቲ ትሕትናኻ ሓቂ ዘረባ ብጣዕሚ እንድየ ዘድንቖ። እውይ፣ ሊሊ ሓፍተይ። ኣባ ሓወይ፣ እ? ክብረት ሃብኪ። ንእሽተይ እንዳበላዕካ እሞ፣ እንዳበላዕና። ንእሽተይ። ኣብ ገለ ጸኒሕካ ክትኸውን ኢኻ፣ ኣብ ካልእ መግቢ። እዚኣ ኸዓ ሓዳሽ ጥብሲ እንዳኾለስካ እያ ዘላ። ንእሽተይ ብላዕ፣ ብላዕ፣ ብላዕ። በቃ። ኖ፣ ኖ፣ ብላዕ፣ ማርያ ጥዕምቲ። በዚኣ ኢድካ እትው ኣቢልካ። ፈርፊርካ እዩ ዝወጽእ እቲ ስጋ። ይዕለኒ እስከ። ከመይ ነይሩ ኮንሰርት? ምርኢት ነይርኩም ትማሊ? እዋ። ሎሚ? ትማሊ፣ ቅድሚ ትማሊ? ትማሊ፣ እወ። ሎሚ ከማን ኣሎ። ገለ ዓይነት ብጣዕሚ ቤስት፣ በቃ ብጣዕሚ። ምሽ? ዋ። ብሓፈሻ? ኣጋይሽካ፣ ብዙሓት ኣጋይሽካ ኣለዉ። እወ፣ እሱ እዩ ከዓ እቲ ፍሉይ ዝገብሮ ከዓ፣ ከም ሎሚ ስሪኤ ከማን ኣይፈልጥን እየ። ካብ ደገ ብብዝሒ ኣነ ሰባት ሰንቢደ፣ ኣሎ። ሰንቢደ ብጣዕሚ። ዋላ ዓሚ ቅድሚ ዓሚ ሰሪሐ እየ። እወ። ሎሚ ሰንቢደ በቃ። ሰብ በዚሑ። ብጣዕሚ። ጎረሮ ላሕቲታ። ደኺምናና። ኩሉ ዓይነት ደርፊ ተደሪፉ እዩ። ሰብ ወጋሕታ። ሰብ ወጋሕታ። በቃ፣ ወጋሕ ፈታሕ ኣላ ናይ ሎምኻ። ኣቤ ሽኮር። ብሓፈሻ ግን ከመይ ኣሎ እቲ ቫይብ ስርሒት ፈንቅል? ንዓኻ ከዓ ከም ስነ ጥበባዊ ነዚ መደብ እዚ ገለ ኣበርክቶ በቲ ሞያዊ ብቕዓትኩም ከተርእዩ ትመጽእ ምስ ምህላውካ መጠን፣ ከም ሓድሽ ወለዶ ከዓ ነቲ ሃገር ዝተኸፍለ ዋጋ፣ ነዚ ዕለት እዚ ንዑ ንምዝካር እዩ ሰብ ዝወርድ ዘሎ። እስኪ ከመይ ተስተማቕሮ ንገረኒ። ብጽቡቕ በቃ። ኣሱ ከምዚ ዝበልከዮ እዩ፣ ብዙሕ ነገር ፈንቅል ብዙሕ ነገር ዝተኸፈለሉ፣ ብዙሓት ኣያታትና ዝሓለፍሉ። ጃስ ማሲ ነዚ ኢኻ፣ ነዚ እዩ ተኸፊልካ እቲ ዋጋ። ማሲ ደቆም፣ ደቂ ደቆም ኢንጆይ ንክገብሩሉ እዩ። ስፔሻሊ ብጣዕሚ ከዓ ኩሉ ሰብ ክሕጎስ ከሎ ክትሪኦ ከለኻ፣ ናይ ሰብ ሓጎስ ከዓ ንሓቂ ዘረባ ሓጉሰኒ፣ ብጣዕሚ እዩ ደስ ዝብለኒ። ብጣዕሚ ገለ ዓይነት ከማን ማራ፣ መግለጺ ዘይብሉ፣ ምሽ ኣሎ? መግለጺ ዘይብሉ ሓጎስ። ኩሉ ግዜ ተትኸውን ባጽዕ ዶ? ኩሉ ግዜ ኣበይ እሞ? ንብረት ተዝኸውን። ኣበይ እሞ? ኩሉ ግዜ ፈንቅል፣ ኩሉ ግዜ ወይ ዓባይ በዓል። ቨንቲሌተር ዶ ኣብዚ ሰማይ ከነንጠልጥል ተዋሪድና እኮ። ሕሸና፣ ኣበይ እሞ? እምበር ዋላ እቲ ክሊማ ከማን ትርኢ ኣለኺ፣ ብጣዕሚ ገለ ጥዑም። ዓይነት ኣነስ ማራ ደስ ኢሉኒ እዩ ዘሎ ሓቂ ዘረባ። ዛሕሊ በቃ። ክኸይድ ኣስመራ ጸሊኣ። ዋ። ኣደበት ኣስመራ ጸሊኣ በቃ። ወርሒ መናብርትኻ 7። መናብርትኻ። ወርሒ 7 ኮን ክበል ናፍቕ እያ ሽዕ በለኒ እባ። ደሓን። ኣብኣ ተራኽበና። ኣብታ ሃሩርካ ጸሊኣ ሽዕ። ኣበይ እሞ ብሓፈሻ ሎሚ እውን ኣለካ ናይ ምሸት መስለኒ። ሊደይ፣ እዋ። መዛዘሚ ክትህልወኩም እያ። መዛዘሚ ኣላ፣ እዋ። ጽባሕ እሞ ንምምላስ ነስመራ። እዋ፣ እንደ ኣነስ ክቐኒ ከማን እብል ኣለኹ። ናይ ብሓቂ? ብልቢ። እዊ፣ እሞ ንቐኒ። በላ ኣነ እውን ከምኡ እየ ዝብል ዘለኹ፣ ሓሳበይ ኩሉ በልበይ ፋሕ ኣቢለ። እዋ። እሞ። ናይ ብሓቂ። ሓንቲ ሰዓት ሪስክ ምውሳድ ጽቡቕ እዩ። ናይ ብሓቂ፣ ናይ ብሓቂ። ኪድካ ኣይምጸካን እዩ እቲ ዘሎ ቫይብ፣ እቲ ማይ፣ እቲ ዌዘር። ዓለም እኮ እዩ ደሎ እዚ በቃ ዓለም። I know, I know, I know. ወላ ሓንቲ በቃ መዓልታት እየ ተሓወስካ ደሎ። ዋላ ዋ ገሪምኒ። ሰብሲ ዋ ይኸይድ እዩ ደሎ፣ ይመጽእ እዩ ደሎ፣ እቲ ሰብሲ ወላ ሓንቲ ደይርዳእካ። እወ፣ መመሊሱ በዝሕ። ሙሉእ በቃ፣ ሙሉእ ጎደሎ ዘይብሉ። ዕረፍቲ ኸዓ የለን። ዕረፍቲ ኸዓ የለን፣ ኩሉ ሰብ ናለከ ቢዚ። ባሕርኻ ቢዚ ገይርዎ ኣሎ። ናይ ብሓቂ። ዋላ መሕንበሲ ኮይና ሲና። ለት ኣሎን ሴድያስ ወላ መሐንበሲ ናይ ብሓቂ ኢኻ። ዋ፣ ሰማም ሕጂ ከማን ሓይስ ቁሩብ ርፍድ ስለ ዝበለት ሰብ ከዕርፍ ኢሉ ደኺሙ እምበር። ዋ። ዓመት ዓመት ከምዚ። ንስኹም ከ ዓመት ዓመት ተዓጠቕዎ በቲ ጥዑም ደርፍታትኩም። ናይ ብሓቂ ንሱ እዩ ዝደሊ። ጥራይ እምበር። እወ። ካብዚ ዝበልጽ ግድን ከምኡ እዩ። ኣቤ፣ ንስኻ ካብ ሞያኻ ከምኡ ዓመት ዓመት ምስ ዘለኩም ብቕዓት ንዓበኹም ክትከዱና ከኣ ንምነ። እዛ ዓሳ ግን ኣዝሒልናያ፣ ብውዒታ እያ ትብላዕ ነይራ ኢሎማ። ዓሲሶ፣ ዓሲሶ። ኣታ፣ ኣታ ከምዚ ገይረ ዶ ክኽልሰካ ኣታ? ኣጋጣሚ ከኣ እምበር። እንታይ ደኣ? ወዲ ሓወቦኻ ድዩ ነይሩ ደኣ እቲ ዓሳ? ከመይ ኢሉ ደኣ እዩ ብክንዲ ገሊኡ ወፂኡ? ብላዕ፣ ብላዕ። ኣቤል፣ ሎማዓንቲ ትርእይዎ ኣለኹም። ልዕሊ ዓቕሙ በሊዑ፣ በሊዑ፣ ሃንደበት ማውሮ ተቐይሩ ክሓድር እዩ። ማውሮ ዝክሮ ዲኻ ቀደም? ምስ እዚ ዝሰርሕ ነበረ? ኦሊቨር ትዊስት እዩ ነይሩ ኣብታ ፊልም እኮ። ንእሽተይ ካብዚኣ ገይረ ከብልዓካ። ዋ፣ ምስ ሰናፍጭ ማራ እያ ጥዕምቲ። ምግብና እየ ተወፍየሉ ዘለኹ ንኣቤል በዚ ኣጋጣሚ። ንዒ። እዚ እዩ ደስ ዝብለካ። I know, I know። ኣነ ካብዚ እየ ዝናፍቖ። ከምዚ ፕሮፌሽናል ዝበሃል ነገር የለን። All the way you eat፣ ኣብቲ ትስዕስዕ፣ ኣብቲ ትበልዕ፣ በቲ ትኸይድ። ትዕንብስ፣ ገለ። ጽሉል ኢኻ ክትኸውን ኩልኻ በቃ። ኣነስ እንታይ ድገርመኒ ኸ? እወ። ኣብ ባጽዕሲ መጺኡ ድቅስ ሰብ ኣሎ ዶ? Nobody። ኩሉ ግዜ ተሓሳስበኒ። ማራ። ደቂስካ? ጥዑይ ድቃስ ደቂስካ? ኣነ ዳርጋ ኣይደቀስኩን። እወ፣ ወላ ኣነ። ዳርጋ። ትማሊ ቀትሪ ገለ ክንሰርሕ ውዒልና ካብ ደኺመ እምበር። ንግሆ ባሕሪ ትመጽእ፣ ትውዕል። በቃ። ኣብዚ ኢንጆይ ጌርካ መሊስካ። እንታይ ዕላማኻ መምጺኻ ሓንሳብ ትርስዖ? ወላ ሓንቲ። እቲ ሙድ ዘሎ ይሰርቀካ። ቤላ፣ ቤላ ግን ኣትሊስት። ኣሪቲ። ከመይ ኣለና ኣሮ ሓወይ? እሞ እዞም ሰኣልትና ደኣ ክነብልዖም ዶ? መሳኺን ነዘን መግቢ ጎይ ዓይኖም ይጥምትወን፣ ኣነ ኸኣ ከይደ በልዕ። ንዑ፣ ኣነ ድሕሬኹም መጽየ። ወዲዎ፣ ኣቤል ወዲዎ። ንዕመ፣ ንቐደም፣ ንቐደም። ሕራይ፣ ሙሉእ ሽምካ ክትነግረኒ? ሽመይ እስማኤል ኣሉ ይበሃል። ኦኬ፣ ኣብዚ ቦታ ንምዝንጋዕ ዲኻ መጺኻ ወላ ተቐማጢ ኢኻ? እወ፣ እወ፣ ተቐማጢ እየ። ተቐማጢ ኢኻ። ተቐማጢ። ዝያዳ ፍልይ ዝበለ ናትካ ረኺብና፣ ዝበዝሑ ነጋድያን ኢና ኣብዚ ክንረክብ ጸኒሕና። እወ፣ እወ። እስከ ብሓፈሻ ከመይ ኣሎ ኩነታት ሃዋህው? ጽቡቕ ኣሎ። ብጣዕሚ ጽቡቕ ኣሎ። ናይ ህዝቢ? ብጣዕሚ ህዝቢ ብምሉእ ትርኢ ኣለኻ፣ ተሓጒሱ ዘሎ ትርኢ ኣለኻ፣ ብምሉእ ዓቢ ይኹን ንእሽቶ ይኹን። ብጣዕሚ ብዙሕ ህዝቢ ዘሎ ኣሎ፣ ዕልቕልቕ ዘሎ ሰብ። ብጣዕሚ ሓጎስካ ገልጽ ኣለኹም ትርኢ ዘለኺ። ህዝቢ ትርኢ ኣለኹ፣ ብጣዕሚ ጽቡቕ እዩ ዘሎ። ተሓጒሱ እዩ ዘሎ ብጣዕሚ። ኣበይ ኢኻ ትሰርሕ? ኣብዚ ቦታ ድዩ ቦታኻ ወላ? ኖ፣ ኣነ ሓላፊ ናይ ኩባንያ መጓዓዝያ ሓራት ኣብ ባጽዕ ኣነ። ኦኬ። ብዓብዩ ንትራንስፖርት ዝግበር ዘሎ፣ ብፍላይ ንነጋዳይ ብብዝሒ ንክመላለስ ከዓ ዓቢ ኣበርክቶ ጌርኩም ኢኹም ንስኹም እውን። በዚ ኣጋጣሚ ምስጋና ይግባኣኩም። እስከ ከመይ ኣሎ ኩነታት ትብል? ብኣገልግሎት ረክብ ኣሎ ዶ ህዝቢ? ጽቡቕ ኣሎ። ብጣዕሚ ጽቡቕ። ብጣዕሚ ካብ ናብ ጽቡቕ ሰብ ዝመላለስ ኣሎ። ወላ ሓንቲ ጸገም ዝበሃል ነገር የለን። ብዛዕባ መጓዓዝያ ሽግር የብሉን። ከመይ ትሪኦ እስከ ህዝቢ ከምዚ ኢሉ ክመላለስ፣ ብፍላይ ከዓ እዛ ዕለት እዚኣ ፍልይቲ ዕለት እያ። ሓንቲ ካብተን ብኽብሪ ኣብ ህዝቢ ኤርትራ ታሪኽ ዘለዋ ኣጋጣሚ እያ። ስርሒት ፈንቅል በሪ ናጽነት ዘርሓወ እዩ። ብዘይ ብኡ እውን ብዙሓት ጀጋኑ ነዛ ሃገር ደሞም ዝኸፈሉላ ቦታ ኮይና ኢና ነዕልለሉ ዘለና። እስከ ከመይ ትሪኦ ነዚ ኩሉ ግምት እቲኻ? ብጣዕሚ ህዝቢ ከም ትብልዮ ዘለኺ ልዑል ስለ ዝመጽእ ብመጓዓዝያ ከይተሸገረ ካብ ኣስመራ ንባጽዕ መጽእ ኣሎ። ኣብዚ ኸኣ ህዝቢ ትሪኦ ዘለኻ ባዕሉ መንእሰያት ኩሎም ኣቦታቶም፣ ኣሕዋቶም፣ ኣሓቶም ዝተሰውእሉ ቦታ እዩ፣ ናይ ባሕሪ ቦታ እዩ። ስለዚ ዓቢ ዝኽሪ ስለ ዘሎ ናይ ግድን ህዝቢ ክመጽእ። ካብ ንእሽተይ ማል ንኣሽቱ ቆልዑ ንእሽተይ ማል ኩሎም ነቲ በዓል እቲ እዮም ክርኢ መፂኦም ዘለዉ። ነታ በዓል እቲኣ ንባፅዕ፣ ዝኽሪ ናይ ባፅዕ ናይ ፈንቅል ንኽርኢ መፂኦም ዘለዉ። ብጣዕሚ ኩሉ ሰብ ተሓጒሱ እዩ ዘሎ። ብጣዕሚ ፅቡቕ እዩ ዘሎ። ብወገን መጓዓዝያ ኩሉ ሽግር ዝበሃል ነገር የለን። ኩሉ ቁሩብ ከም ዝረኣናዮ ብብዝሒ ናብትን ናብትን ይብላ ኣለዋ መኻይን፣ ሰርቪስ ክህባ ኣብ ህዝቢ ዝረኣናዮ ብናትና ዓይኒ እውን ኣዝዩ ፅቡቕ ኣገልግሎት ዘሎ ኮይኑ ይስምዓኒ። ምኽንያቱ ብዙሕ ሰብ እዩ መፂኡ ዘሎ ኣብዚ ዓዲ። ብጣዕሚ፣ ብጣዕሚ፣ ብጣዕሚ ሰብ ብዙሕ ኣሎ። መካይን ከዓ ብመጠኑ እተን ኣውቶቡሳት ከዓ ፅቡቕ ኣሎ። ሰብ ከዓ ፅቡቕ ብሰላም፣ ብሰላም ተሓጒሱ ክምለስ ኢና ንደሊ ንሕና ከዓ። ድሌትና ንሕና እዩ። ፅቡቕ ኣገልግሎት ምሃብ ከዓ እቲ ዕግበት ናይቲ ሞያ እንድዩ። እወ፣ እወ፣ ንሕና ዕግበትና ብሰላም ተመሊሱ ሰብ ድሕሪ ገዝኡ ኣትዩ፣ እታ ንሕና ዕግበትና ፀገም ዝበሃል ነገር የለን፣ ኩሉ ፅቡቕ እዩ ዘሎ። ፅቡቕ። ኣዝየ የመስግነካ እሞ የቐንየለይ። ፅቡቕ ኣገልግሎት ከዓ ቀፅልዎ። ከምኡ እንዳበለ ብዝሒ እውን ነጋዲ ናብዚ ከባቢ ክመፅእ። ዮሴፍ ኣርኣያ እበሃል። ዮሴፍ፣ ካበይ ኢኻ መፂኻ? መራሒ ማኪና ናይ ኩባንያ መጓዓዝያ ሓራቴ ካብ ኣስመራ እየ መፂአ። ፅቡቕ፣ ፅቡቕ። ደስ ዘብል። እስከ ብፍሉይ ከዓ ናትኩም መብዛሕትኦም ኣብዚ ክንረኽቦም ዝፀናሕና እኮ ገያሾ ንምዝንጋዕ ዝመፁ እዮም። ንስኹም ከዓ ኣገልግሎት ከም ወሃብቲ ዜጋታት ኮይንኩም ኢኹም መፂኹም ዘለኹም። እስከ ከመይ ኣሎ ኩነታት ህዝቢ? ስራሕ ፃዕቂ ዶ ነይርዎ ምስዚ በዓል? እወ፣ ክልተ ቢያጆ ገለ ንገብረሉ እዋናት ነይሩ ኣብዚ ሰዓት እዚ ንመዓልቲ። ኣስመራ ከምኡ፣ ባፅዕ ከምኡ። እቲ ህዝቢ ከይተሸገረ ምእንትን ኣገልግሎት ክረክብ በቲ ዘለዎ እቲ ትካል ዓቕሙ ነቲ ህዝቢ ኣገልግሎት ሙሉእ ሂቡ እዩ። እዚ ኣብዚ ዘሎ ናይ ፈንቅል ንክሳተፍ ህዝቢ ሲ ብጣዕሚ ሓጊዝዎ እዩ። በቲ ርትዓዊ ዋጋ ገይሮም ነቲ ህዝቢ ከም ካብን ናብን ከም ዝመላለስ ገይሮም። ፅቡቕ። ንዓኻ እንታይ ይስምዓልካ ከም ሞያዊ ነዚ ነገር ከዓ ክውን ንክኸውን ዓቢ ኣበርክቶ ካብ ዝገበርካ ኢኻ። ከመይ ይስምዓካ? ብርትዓዊ ዋጋ ሰብ ክመላለስ ዕድል ረኺቡ ኣሎ። ከም ኣካያዲ ናይዚ ስራሕ ንስኻ ኸ እቲ ሓላፍነትኩም ብዝግባእ ከተተግብሩ ምኽኣልኩም እንታይ ይስምዓካ እስኪ ኣዕልለኒ። ንሕና ንሕጎስ ኢና ንዕኦም ሒዝና ኣብዚ ክንመጽእ ከለና ንባዕልና እውን ኣብዚ ድቬንትረ ስለ ንገብር። እወ፣ ጎኒ ጎኑ። ጎኒ ጎኒ። ክልተ ረብሓ እዩ። ክልተ ረብሓ እዩ። ንሕና ኸዓ ማዕረ ማዕሪኦም ኢና ንሕጎስ ንሕና ደኣ። ማዕረ ማዕሪኦም ንዘናጋዕ። ሕጂ ኣነ ኩንትራት ኢና መጺና ነዞም ሚኒስትሪ ዜና ሒዝና። ግን ኣብቲ ነዕርፈሉ እዋን ኣብዚ ኸዓ ከም ሰብና ኣብዚ ነቲ በዓል ንሳተፎ ማለት እዩ። ጽቡቕ በዓል እዩ። ብጣዕሚ ንዓመታ ከምዚ እዋን ብሰላም የጽንሓና ንብል። ብሓፈሻ እዚ ጽምብል እዚ ኸዓ ንኽብሪ እዞም ነዛ ሃገር በጃ ዝወደቑ ንምዝካር ዝካየድ እንድዩ። ብፍሉይ ንስኻ ከም ሞያዊ ኮይንካ ብናጽነት ነዚ ቦታ ክትመላለሶ ዕድል ንምርካብካ፣ እቲ ዘመን እውን ኣርኪብካሉ ትኸውን። ብሰብዓታት እንታይ ምስሊ ነይርዎ እዚ ከባቢ? ንዕኡ ወዳዲርካ እስከ እንታይ ትብለና? እወ፣ እቲ በዓል ከቢድ ርዝነት ዘለዎ እዩ። ንኹሉ ሰብ ከዓ ከቢድ ሓላፍነት ዘሰክም እዩ። ብዙሓት ጀጋኑ ኣሕዋትና ኣብዚ ከፊሎምሉ እዮም ነዚ ናይ ናጽነት በሪ ክብሉ። ከቢድ እዩ ማለት እዚ ሲ ልዕሊ ሲቪል ይኹን እቶም ተጋደልቲ ኣብዚ ዝነበሩ ነዚ እዚ ሕጂ ዝሳተፎ ዘሎ ህዝቢ ነዚ ናጻ ንምግባር ዓቢ ተጋድሎ እዩ ተኻይዱ። ብኡ መንጽር ከኣኒ ኣብዚ ኩሉ ሰብ ተሓጒሱ ክውዕል ከኣኒ ንሳቶም ስለ ዝኸፈሉ ማለት እዩ። ብዝኾነ ጽቡቕ ጥዑም እዩ ዘሎ። ካብዚ ከዓ ዘረባ ክስታይ ኣይንኽእልን ኢና ብዙሕ ከዓ፣ ሶሪ። ጽቡቕ ተዛሪብካ እምበር፣ ነባሪ ይግበረልና ብሓፈሻ። ማለትሲ ሰብ ከም ድሌቱ ዝንቀሳቐሰሉ ኣጋጣሚታት ብዝያዳ ብስራሕ ብዕቤት እታ ሃገርና ትብልጽገሉ ኣጋጣሚ ይፍጠረልና ከዓ። እወ፣ ከምኡ እዩ። ናይ ኩልና። በቃ ጽቡቕ ኣሳልጦ ኣብ ስራሕኩም ዓወት ከዓ ይምነየልኩም። ኣነ እውን ስለቲ ዝገብርዎ ዘለኹም ኣገልግሎት ከዓ ኣዚና ነመስግን። የቐንየልና። እሺ፣ ሓራይ። ቻው፣ የቐንየልና ኣባ። ርሑስ በዓል ይግበረልና። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ክትርእይዎ ዝጸናሕኩም ካብ ወደባዊት ከተማ ምጽዋዕ ክነካይዶ ዝጸናሕና ትሕዝቶ መደብና ኣብዚ ይዛዘም ኣሎ። መቸም ዓመት ዓመት ከምዚ ኢልና ነዚ ጽምብል እዚ ከነካይዶ ከኣ በዓልቲ ሙሉእ ተስፋ እየ። ስለዚ ንመላእ ህዝቢ ኤርትራ ውሽጥን ወጻእን እንቋዕ ናብዚ ክቡር በዓል ስርሒት ፈንቅል ኣብቅዓና እንዳበልኩ ትሕዝቶ መደበይ ኣብዚ ይዛዝም። ሰላም። ተበገስና ጉዕዞ ምስቲ ጥዑም ዕላል። ገርጉሱም ንዙረት ተጓዓዝና። ንቁሩብ ሰዓታት ኣብ ወሰን ኮፍ ኢልና፣ ንፋስ ቀይሕ ባሕሪ እናተቐበልና፣ ፈጺሙ ዘይምኖ ተፈጥሮ ሃብትና። ሂሮ ይጽሕፍ ደንቆሮ ራፕ ሰባብሮ ጫፍ። ኣድቂ ከይዳ ሂሮ የማን ጸጋም የማን ጸጋም እዋይ ዝማም ጓሓም ጫሓም ገጽካ ፋሓም ክሳብ ዝመስል ጭቃ። ኣንጸባባሪ በቃ ሰባብ ዕልል ሙዚቃ ደብዳብ ናይ ቃል ሊቃውንቲ ኣሓስሙ ኩሎም ተደጋጊፎም ከምዚ ሓሳባት ጥርዚ ግን ከኣ መርዚ ድሕሪ ግዜ እዚ ዝገበኒ ወርዚ ሰኣን ስነ ጽሑፍ ማራ ሄልዚ ስነ ጽሑፍ ቁርኣን ጥራይ እዩ ዝበልጽ ካብዚ። ስለዚ ነዚ ስነ ጽሑፍ ኣብ ቦታታት ቅርሲ ነዚ ስነ ጽሑፍ ኣብ ካሪክለም ናይ ትምህርቲ ከም ቁርሳ ዩኒቨርሲቲ ዓዲ ቀይሕ ዕያይቲ እዊዛ ወዲ ክትምካሕ ማራ ስንቲ ኣይትጋገ ይነግር ኣለኹ ናይ ጽባሕ ስልቲ ኣይትጋገ ዝዛረቦ ዘለኹ ኩሉ ሓቂ ኣነ ተካኢ ወዲ ባርያ ወዲ ኣፈወርቂ ወዲ ኣፈወርቂ ኣብርሃ ኣፈወርቂ ማራ ድንቂ ናተይ ነገር ኣቂብካ ዘሎ ወርቂ ዳርጋ ጨርቂ ምስላ ስርቂ ተዓዘብ ጅምላ ወርቂ ገንዘብ ሰብ እዋይ ሓይሊ ወዲየ ከዕርፍ ራፕ።